ኣብዚ ከባቢ ታንክታት ዝዓበየ ተራስ ስለ ዘለዎን ክልተ ሜካናይዝ ብሪጌዳት 27 29 ኣብዚ ከባቢ እዚ ከም ሓገዝ ተባሂለን ቦታ ሒዘን ፀኒሐን ነይረን ነዚ ኣህጉታት ብምሉኡ ህዝባዊ ሰራዊት ከም ተቐዲሙ ዝተጠቐሰ ኣብ ውሽጢ ካብ 50 ዘይበዝሕ ሰዓታት ደምሲስዎ እዩ ኢትዮጵያ ባህር ኃይል በእኔ አስተሳሰብ 75 ከመቶ ብናተይ ግምት 75 ሚእታዊት ካብ ኣባላት ሓይሊ ባሕሪ ኢትዮጵያ ሞይቶም እዮም 9 ሚእታዊት ንብረትን ካልእን ድማ ዓንዩ በማቴሪያልና በቀሩት ደግሞ ወደ 90 ከመቶ የሚባል ወድሟል አንድ አራተኛው የሚሆነው ጦር የመከላከያ ወረዳውን ለቆ ወደ حدا ربع زخون بزح سراويت مكلاخلي مسمرو قديفو مسمر اسمرا مصواع نابدون قولو قصو كخيت كلو سلسة ربع دما قداي ممراخ مقسلت الموتن كوينو الموت አደጋ እየደረሰበት መሆኑን መገመት ይቻላል ይዋጉ ከነበሩት ብርጌዶች ካብቶም ዝዋጉ ዝነበሩ ብርጌዳት ምናልባት ካብ 1500 ዘይበዝሑ ኣብ ከባቢኦም ናብ ዝነበራ ክፍላት ሰራዊት ተጸምቢሮም ተዘይኮይኖም ካልኦት ግዳይ ሞት መውጋእትን ምምራኽን ኮይኖም ኣብ ኢድ ግንባር ይዋትዮም ባህር ኃይል ወደ ውስጥ የሚገኘው ደግሞ ንብረት በቀላሉ የሚገመትም አይደለም እሱ ኣብ መደበር ሓይሊ ባሕሪ ዝነበረ ንብረት ብቐሊል ዝግመት ኣይነበረን ሓይሊ ባሕሪ ከም ዘይነበረ ይኮይኑ ኣብ ልዕሊ መንግስቲ ኢትዮጵያ በሓፈሻ ኣብ ልዕሊ ሰብን ንብረትን ሕልወት ከምኡውን ዓብዪ ሞራላዊ ውድቀት ስነኣእምሮ ከም ዝወረደ ዝተረጋገፀ እዩ ክስረት እንደደረሰ ያረጋግጣል ኣብ ዝሓለፈ መደብና ፀላኢ ካብ ኩሉ ትሒዝዎ ዝነበረ ድፋዓትን መከላኸሊ መስመርን ተደፊኡ ኣብ መደበር ሓይሊ ባሕሪ ናቫል ቤዝ ኮይኑ ክከላኸል ከም ዝፈተነ እንተኾነ ህዝባዊ ሰራዊት ብዝወሰዱ ሓያል ተበግሶ ናቫል ቤዝ ኣብ ትሕቲ ቁፅፅሩ ከም ዝኣተወ ኣዛዚ ኮር 606 ብሪጋደር ጀነራል ተሾመ ተሰማ ምስ 1000 ዝኸውን ሰራዊት ባሕሪ ብድሕሪኡ ገይሩ ሰላማዊ ህዝቢ ጀሆ በመሓዝ ኣብ ጠዋለትን ውሽጢ ባፅዕን ጥራይ ተሓፂሩ ከም ዝተረፈ እዚ ኩነታት ንኣዘዝቲ ህዝባዊ ሰራዊት ህዝባዊ ግንባር ህዝቢ ኸይልከም ዓብዪ ብድሆ ከም ዝኾኖም ኣብ መወዳእታ ግን ን12 ሰዓታት ተኽሲዶ ብምባል ምስቲ ህዝቢ ጅሆ ሒዙ ዝነበረ ጀነራል ብመጉልሕ ድምፂ ከምኡውን ብምሩኻት መልእኽቲ ክረዳድኡ ከም ዝፈተኑ ድሕሪ ኣብያት ጀነራል ግን ብባሕርን መሬትን ሓያል ተበግሶ ብምውሳድ ባፅዕ ድሕሪ 38 ዓመታት ካብ ገዛእትን ዓመፅትን ስርዓታት ኢትዮጵያ ንዘለኣለም ሓራ ከም ዝገበርዋ ርኢና ኣብቲ ዘይተጸበዮን ሃንደበታውን ስርሒት ኣብቲ ግንባር ዓዲዱ ዝነበረ ሰራዊት ደርግ ዳርጋ ብምሉእ ሙሩቕ ቆስሉን ምዉትን ይኾይኑ ንብረቱን ብዘይካተ ኣዝዩ ውሕድ ዝተቓጸለ ገዲፍካ ኣብ ኢድ ህዝባዊ ሰራዊት ህዝባዊ ግንባር ከም ዝኣተወ ኣብቲ ግንባር ዝነበሩ ኣዘዝቲ ሰራዊት ደርግ ይመስክሩ በአዲሹማ ግንባር ተሰልፎ ከነበረው ጦር እስከ ጋሃታ ላይና 73 ኪሎ ሜትር አካባቢ ካብቲ ኣብቲ ግንባር ተሰሊፉ ዝነበረ ሰራዊት ሓደ ሲሶ ዝቆሰለን ዝሞተን ፍርቂ ድማ ዝተማርኸ ክኸውን ከሎ ካብ ሓደ ሲሶ ዝውሕድ ድማ ናብ ኣብ ከባቢኡ ዝነበራ ክፍላት ሰራዊት ተጸጊዑ ይኸውን ዝብል ግምት ኣለኒ የቆሰለና የተሰዋ አንድ ሁለተኛው ከዚሁ ኃይል የተማረከ ሲሆን ከአንድ ሶስተኛ ያነሰው ደግሞ ምናልባትም ወደ አጎራባች ክፍለ ጦሮች ተጠግቷል የሚል ግምት አለ በሰው ኃይልና በንብረት ላይ የደረሰውን ውድቀት በሚመለከት ኣብ ሰብን ንብረትን ዝወለደ ዕንወት ብዝምልከት እቲ ውግእ ምስ ተጀመረ ምርዳእ ንኸይህሉ ቁልጡፍን ሃንደበታውን መጥቃዕቲ ብምንባሩን እቲ ኩናት ኣብቲ ኣነ ዝነበርክዎ ግንባር ጥራይ ከይተሓፅረ ኣብ መስመር ኣስመራ ምፅዋዕን ናብ ምፅዋዕ ገጹ ዝኣንፈተን ኣብ ሰፊሕ ግንባር ብዕምቆት ዝተኻየደ ኩናት ብምዃኑ ኣብ ልዕሊ ሰብ ዝወረደ ጉድኣት ብዝርዝር ዝተዋሃበ ሓበሬታ ክርከብ እኳ እንተዘይተኸኣለ ኣብቲ ውግእ ኮይነ ከም ዝተዓዘብክዎን ድሕሪ እቲ ውግእ ኣብ ዝተፈላለዩ ጸብጻባት ከም ዝተረዳእክዎን ሓደ ርብዒ ዝኸውን ሰራዊት መከላኸሊ መስመሩ ገዲፉ ካብ መስመር ኣስመራ ምፅዋዕ ናብ ደንጎሎ ገጹ ኸይድ ከሎ 3 ርብዒ ዝኸውን ድማ ግዳይ ምምራኽ መቁሰልትን ሞትን ኮይኑ
ንንብረት ብዝምልከት ኣብቲ ቦታ ዝተማርኹ ኩሎም ብዓይነይ ርእዮም እኳ እንተዘይበልኩ ኣብ መወዳእታት ውግእ ንሓየለ ብምምፁን መውፅኢ መስመራት ብምልኦም ብምዕፃዎምን ኣብ ልዕሊ ንብረት እውን 95 ሚእታዊት ዕንወት ከም ዝበፅሐ ክርዳእ ንኽእል በመቁሰልና በመሞት አደጋ የደረሰበት መሆኑን መገመት ይቻላል። በንብረትም እንዲሁ በአጠቃላይ እኔ በዛ ቦታ ላይ ሙሉ ለሙሉ የተያዙትን መሳሪያዎችና ንብረቶች በአይኔ ተመልክቻለሁ ማለት ባይቻልም በርግጥ ውጊያው ወደ ኋላ የተጠናከረና መውጫ መስመሮች በሙሉ የተዘጉ በመሆናቸው በንብረትም ላይ እንዲሁ 95% ጉዳት የደረሰ መሆኑን መረዳት ይቻላል ከውጊያው ማለት ነው። ኣብቲ ኩናት ብዘይካቲ ኣብ ኩሉ ሰራዊት ዝወረደ ስዕረት ኣብ ልዕሊ ብብሪጋደር ጀነራል علي حجي زمرح سالساي مكانايز كفل السراوي تراي زورد عنوت بحرف افكم كام سنري በአጠቃላይ ሁኔታውን ከኔ የበለጠ የኮር አዛዥ ዝርዝሩን ሊያውቁ ይችላሉ። እኔ ግን የማውቀው የራሴን ብሪጌዶች እዛ የነበሩትን ነው። እቲ ዝርዝር ከባይን ልዕሊ አዛዚ ኮር ይፈልጦ ዝኽእል ኣነ ናይቶም ኣብኡ ዝነበሩ ብሪጌዳት እየ ዝፈልጥ 302 መካናይዝ ብሪጌድ 4 ታንከኛ ብሪጌድ ኣብ መወዳእታ ድማ ንሓገዝ ዝመፀ መበል 303 መካናይዝ ብሪጌድ ነይሮም 303 ገና መበል 75 ኪሎ ሜትር ምስ በፅሐ ኩናት ፃዕፅዑ ስለ ዝፀንሑ ክዋጋእ ዕድል ከይረኸበ ብዙሕ ዕንወት ይበፅሕዎ እቲ ምኽንያት ድማ ከይተወደበ ናብቲ ኩናት ኣትዩ ለመዋጋትም ድል አላገኘም ብዙ ውድቀትም እንደደረሰ ነው የሚገመተው። ምክንያቱም ኦርጋናይዝም ሳይሆን ነው የገባው። በታንክ በኩል የወሰድን እንደሆነ አራተኛ ታንክ ብርጌድ በመሰረቱ 62 ታንክ ነበረው። ታንክታት ብዝምልከት 4 ታንከኛ ብሪጌድ 62 ታንክታት ነይረን ካብ 62 ታንክታት 42 ናብ ስራሕ ነይረን ካብዚአን ሓደ ሲሶ ተማሪኸን 30 ታንክታት ክማርኻ ይኽእላ ካብ 19 ቢኤም ድማ 10 ክማርኽ ይኽእል ካብቲ ዝተሰለፈ ኣፅዋር ክሳብ 60 ዝበፅሕ ክማርኽ ከሎ ክሳብ 10 መዳፍዕን 35 ዝኾነ መኻይነን እውን ተማሪኸን ብናረጋው 30 ታንክ ሊማረክ ይችላል። ቢኤምፓ 19 ነበሩ። ከነዚህ የተሰለፉት 15 ነበሩ። ከነዚህ ውስጥ 5ቱ በአንዳንድ ቢወድምም 10ሩ ሊማረክ ይችላል። በጠቅላላው ሰፈር ከነበሩት ታንኮች ጋር እና የተማረከው 30ውን ብንወስደው ከነ ቢኤምፓ ወደ 60 ማለት ነው የታንኮች ቢኤምፖችን እዛ ብናደርግ ወደ 60 ይገመታሉ። የኔ በተሽከርካሪ ቢያንስ ያንናቸው ወደ 35 ካር ቢኖራቸው እና በጠቅላላው መንገድ ላይ የወደም ማንኛውም ብንወስድ አፕሮክሲሜትሊ ልዩ ልዩ የውጊያ ተሽከርካሪዎች ወደ 70 መድፍ የነበረን አንድ ሻለቃ ብቻ ነበረ እና ጠቅላላው 12 ነው ከማን ገምትና አንድ ሁለቱ ቢወድምም 10 እንደተገኘ ነው። በዚሁ ግንባር ተሰልፈው የነበሩትም የከባድ መሳሪያዎች በአዲሹማ ግንባር ያሉትም የተደመሰሱት ተደምስተው የቀሩት በድርጅቱ እጅ ገብተዋል። ኣብዚ ግንባርን ኣብ ግንባር ዓዲሹማ ተሰሊፎም ዝነበሩ ከበድቲ ኣፅዋር ዝተደምሰሱ ተደምሲሶም ዝተረፉ ድማ ኣብ ኢድ ግንባር ኣትዮም ካልኦት ኣብ ከባቢ ምፅዋዕ ካብ ዝነበሩ ድማ ኣብቲ ውግእ ዝዓነው ገዲፍካ ታንክታት መዳፍዕን መካይንን ኩሎም ኣብ ኢድ ውድብ ኣትዮም ንብረቱ ኮይኖም ኣለዉ። ኣብ ምዝዛም ውግእ ምፅዋዕ ሻድሻይ ክፍለ ሰራዊትን ካልኦት ተደረብቲ ብሪጌዳትን ከም ተደምሰሱን ከም ዝጠፍኡን ተረዲእ ኣለኹ። ተሽከርካሪዎች ሁሉ ድርጅቱ ንብረቱ አድርጎ እንዳጠቃለለ ውጊያውን ቀደም ሲል የተገለጸና መማረካቸውን በቁጥር የተገነዘብነው በመሆኑ ይህ የምጽዋ ግንባር ውጊያ ማክተሚያ ወቅት አጠቃላይ 6ኛ ክፍለ ጦርና ሌሎችም ተናጠል ብርጌዶች እንደተደመሰሱና እንደጠፉ ተረድቻለሁ። በዚህ ውጊያ ላይ
የደረሰውን አጠቃላይ ጉዳት ለመናገር በእውነት በተለያዩ ብዛዕባ ኣብዚ ውግእ ዝወረደ ዕንወት ክዛረብ ክሳብ ሕጂ ኣብ ኤርትራ ካብ ዝተኻየዱ ውግኣት ኣብ ሰብን ንብረትን ከቢድ ክሳራ ዝሰዓበ እዩ ኣብቲ ግንባር ተሰሊፉ ዝነበረ ክፍላተ ሰራዊት ኣጋር መካናይዝ ቀሊል ዝበሃል ሓይሊ ነበረን ነዚ ሓይሊ እዚ ከፋፊሎም ብምህራሞም ኣብ ውሽጢ ሓፂር እዋን ነቲ ኩናት ክዕወትሉ ክኢሎም በዛ በኩል የተሰለፉት ክፍለ ጦሮች እግረኛውንና መካናይዝዶችንም ጨምሮ ቀላል ኃይል አልነበረም ይህንን ኃይል ከፋፍሎ በመምታት በእውነት በአጭር ጊዜ ውጊያውን ሊያሸንፍ ተችሏል ብፍላይ ምሰቃምጣና እዚ ሰምሃር ጎልጎል ምዃኑ ኣብዚ ከባቢ ታንክታት ዝዓበየ ተራ ስለ ዘለዎን ክልተ ሜካናይዝ ብሪጌዳት 27 29 ኣብዚ ከባቢ እዚ ከም ሓገዝ ተባሂለን ቦታ ሒዘን ፀኒሐን ነይረን ነዚ ኣህትታት እዚ ብምልኡ ህዝባዊ ሰራዊት ከም ተቐዲሙ ዝተጠቕሰ ኣብ ውሽጢ ካብ 50 ዘይበዝሕ ሰዓታት ደምሲስዎ እዩ ብኣጠቓላሊ ካብ 30 ዘይውሕዳት ታንክታት ንዲደን ኣለዋ ካብ 80 ዘይውሕዳት ታንክታት ከዓ ኣብ ህዝባዊ ሰራዊት ኣትየን ኣለዋ ምናልባሽ ዝተፈላለዩ መዳፍዕ ብገምጋም ወይ ብሓርፋፍ ገምጋም ካብ 45 ዝበዝሕ መዳፍዕ ተታሒዙ ኣሎ ሙሩኻት ካብ 7 ሳዕ 8,000 ሓቢሎም ክወፅሑ ይኽእሉ ኾኑ ካብዚኣቶም ን250 ዝገማገሙ ኦፊሰራት እዮም ክልተ ላዕለዎት ጀነራላት ዝተማረኹሉ ብዙ ኩናት እዚ ላዕለዎት ሓለፍቲ ናይ ሰሜን ሓይሊ ባሕሪ እውን ተማሪኾም ኣለዉ ብዘይካቲ ኣብ ኣጋር ሰራዊትን ከበድቲ ኣፅዋርን ደርግ ዝወረደ ከቢድ ዕንወትን ክሳራን እቲ ካብዚ ምስረት ካብ ሃገራት ምዕራብን ሕብረት ሶቪየት ነበርን ልዑል ደገፍ ዘይተፈልዮ ኣብ 35 ዓመታት ዕድሚኡ ዝተራቐቐ ኣፅዋርን ራዳርን ዝውንና ዘመናውያን ዓበይቲ መራኸቢ ውግእ ምኩር ዓቕሚ ሰብ ዝነበሩ ሓይሊ ባሕሪ ኢትዮጵያውን ኣብ ስርሒት ፈንቅል ታሪኹ ዝዛዘመሉን ዕድሚኡ ኣብ ኤርትራ ዘብቃዓሉን አጋጣሚ ኮይኑ የምጽዋን ጦርነት በእውነቱ በሚያስደንቅ ሁኔታ በእኔ እንዳየሁት በዚህ በ3 ቀን ባለ በአልሞላ ጊዜ ውስጥ እንደያዙ በተለይ በባህር ኃይል ላይ ከፍተኛ ጉዳት ደርሷል የባህር ኃይል መርከብ ካለፈው ጋር አሁን ሲወዳደር በቁጥር ጨምሯል ኣነ ከም ዝተዓዘብክዎ ኣብ ውግእ ምጽዋዕ ዘገርሙ ነገራት እዮም ትራእዮም ሰለስተ መዓልታት ኣብ ዘይመልእ ግዜ ብፍላይ ኣብ ሓይሊ ባሕሪ ሰብ ዘይብል ክሳራ ወሪዱ ኣሎ ኣብዚ ውግእ ዓበይቲ መራኸብ ሲኢና ካብ 2 ክሳብ 3 መራኸብ ተሃሪመን ከም ዝዓነዋ ብዓይነ ይርኤ ምድረነኮች ቁጥራቸው ከ2 እና ከ3 የበለጠ ተመተው መውደማቸውን በዓይኔ ላይ ችያለሁኝ የሰውና ማቴሪያልን ኪሳራ በተመለከተ በሌላው ግንባር ስላለው በጥልቀት ባላውቅም ስለ ባህር ኃይሉ ለመናገር ከተፈቀደልኝ ናይ ሰብን ንብረትን ክሳራ ብዝምልከት ናይ ካልኦት ብዕምቀት እኳ እንተዘይፈለጥኩ ንሓይሊ ባሕሪ ብዝምልከት ግን ኣብ ሰብን ንብረትን ኣዝዩ ዓቢ ክሳራ ወሪድዎ ኣሎ ብፍላይ ሕጂ ካብ ወፃኢ ሃገር ዝመፀ ንክገጣጠም ድልው ዝነበረ ልዕሊ 80 ሚልዮን ዝዋግኡ ዝተፈላለየ ዓይነት መሳርሒታት ከምቲ ዝተዓሸጎ ኣብኡ ተሪፉ ኣሎ ለመገጠም በግቢው ውስጥ በሳጥን ፓክድ ሆነው የሚገኙ አሉ እነዚህ ዕቃዎች እንዳሉ ቀርተዋል ባህር ኃይሉ በአራት ትልልቅ መርከቦች አሉት ሱም ከትልቆች ሓይሊ ባሕሪ 4 ዓበይቲ መራኸብ ኣለዎ ሓንቲ ካብአን ኢትዮጵያ ትበሃል እያ መርከብ ኢትዮጵያ ብዙሕ ዓመታት ንሓይሊ ባሕሪ ዘገልገለት መርከብ እያ ካልኦት ክልተ ፍሪጌት ዝበሃላ መራኸብ ቁፅሪ 16-17 እየን ካልኦት እውን ላንዲንግ ክራፍት ዝበሃላ ክልተ ናይ ፈረንሳይ ክልተ ድማ ናይ ሶቪየት እየን ኣብኡ ኮይነ ከም ዝረኣኽዎ ካብተን ዝነበራ ናይ ሶቪየት መራኸብ
ቁጽሪ 1037 ዝተባህለት ዓይነይ እናረኣኹ ካብ ጥቕሚ ወፃእ ኮይና ቁጽሪ 1035 ድማ ብታንክ ተሃሪማ ኣብኡ ሰጢማ ካብተን ኣለዋ ዝበሃላ ላንዲንግ ክራፍት ክልተ ጥራየን ተሪፈን እተን ካልኦት ኣብኡ ሰጢመን ኣብ ሓይሊ ባሕሪ 24 ዓመታት ሰሪሐ ብዙሕ ፕሮጀክትታት ነይሩና ካብ ሕብረት ሶቪየት ነበር ዝቆምናዮ ክሳብ 80 ሚልዮን ዝበፅሕ ንጽገና ዘገልግል ንብረት ኣብኡ ነይሩ ኩሉ ኣብኡ ተሪፉ እሱም እንዳለ ከነ መሳሪያው እንዲሁም ከነ ኮንስትራክሽን እቃው እዛ ሊቀር ችሏል ብዘይካ ዝኽግለጽ ጸንሐ ኣብ ልዕሊ ንብረት ዝወረደ ዕንወት ኣብ ኢትዮጵያን ኣብ ወጻኢ ሃገራትን ንሓያለ ዓመታት ዝተመልመለን ተመክሮ ዝቐሰመን ገዲም ሰራዊት ሓይሊ ባሕሪ ኣብዚ ኩናት ከም ዘይነበረ ይኮይኑ ብዘይካቲ ውሕድ ብመራኽብ ንዳህላክ ዝሃደመ ዝበዝሐ ዓቕሚ ሰቡ ቁሱል ምዉትን ምርኹን ይኮይኑ የሰለጠኑ መኮንኖች በዚህ ላይ የሰለጠኑ የበታይ ሹማምንት ዝሰልጠኑ መኮንናት ታሕተወት ሰበስልጣን ወታደራትን ሓይሊ ባሕሪ ገሊኦም ተማሪኾም ካልኦት ኣብ ቃላይ ጥሒሎም ዝበዝሑ ከም ዝሞት እየ ዝፈልጥ አብዛኞቹም እንደሞቱ ነው ያየሁት ብዙ አለቆቻችን ተሰውተዋል ብዙ ጀነራሎች ተሰውተዋል እዛ ቦታ ላይ ብዙሓት ጀነራላት ኣሕልቁና በዓል ኮሞዶር በለጠ ኮማንደር ጌታቸው ብፍላይ ኣብ ሓይሊ ባሕሪ ናቫል ቤዝ መንእስያት ጎኖም አሰሊፎም ሞይቶም እጅግ በጣም የሚያሳዝነው አዲስ ምልምል እጩ መኮንኖች አዲስ ምልምል ብጣዕሚ ዝሕዝን ሓደስቲ ሕፁያት መኮንናት ሓደስቲ ዝተመልመሉ ወተሃደራት መዓልቲ ሓይሊ ባሕሪ ከኽብሩ ተባሂሉ ምድላዋት ይግበር ስለ ዝነበረ ካብ ኣስመራ ናብቲ ቦታ መፅኦም ነይሮም እዚኦም መንእስያት ኣብቲ መደበር ሓይሊ ባሕሪ ብዙሕ ጉድኣት ክወርዶም ከሎ ብዙሓት ድማ ተማሪኾም ብዙዎቹ ደግሞ ተማርከዋል በዚህ በምጽዋ ባህር ኃይል መደብ በተደረገው ጦርነት ውስጥ ኣብ ሓይሊ ባሕሪ ኣብ ምጽዋዕ ኣብ ዝተገብረ ውግእ ካብ ዝቁጸሩ ገና 3 ወርሒ ዘይመልኡ መንእስያት ወታደራት ተመሪቖም ዲግሪ ንኽወስዱ ሓደ 2 መዓልቲ ዝተረፎም ሕፁያት መኮንናት ከምኡውን መንእስያት መርከበኛታት ውግእ እንታይ ምዃኑ ዘይፈልጡ ሰሪሕና ክንነብር ኢና ዝብሉ ዝነበሩ ከም ቆጽሊ ረጊፎም ተሪፎም ምን እንደሆነ ሳያው እንደዚሁ እንደ ቅጠል ረግፈው ቀርተዋል ባህር ኃይል በኩልም የዛው አካባቢ ኣብ ከባቢ ሓይሊ ባሕሪ ብዝነበርኩሉ እዋን ክልተ ላንዲንግ ክራፍት መራኽብ ኣውዓንየን ኣብ መደበር ሓይሊ ባሕሪ ብደብዳብ ዝዓነወ ገዛውትን ኣብቲ ከባቢ ዝሞተ ሰብን ሬሳ ኣብ ልዕሊ ሬሳ የርየ እና እዛ አካባቢ የሞተው ሰው እኔ በእውነቱ ሬሳ በሬሳ ነበረ ካብቶም ኣብ ኩናት ባፅዕ ንስክላ ወፅየ ዝብልን ኣብ ስርሒት ፈንቅል ዘጋጠመ ኩነታት ናይ ዓይነ ምስክርነቱ ክገልጽ እንከሎ የኢትዮጵያ ባህር ኃይል ህልም ነው የሚመስለኝ ምክንያቱም በውጊያው ላይ ነበርኩኝ የመጨረሻው ሰዓት ናይ ኢትዮጵያ ሓይሊ ባሕሪ ሕልሚ ኮይኑ ይስማዓኒ ምክንያቱ ኣብቲ ውግእ ነይረ ኣብቲ ናይ መወዳእታ ሰዓት ብዙሓት ኣዕሩኽቴ ኣብ ጎነይ ወዲቖም ኣነ ብዕድል ተወጊአ ተሪፈ ከም በዓል ኮሞዶር ጌታቸው ስዩም ኣዛዝን ምክትል ኣዛዝን ሌተናል መኩርያ ዲጀሞን ካልኦትን በሽሓት ዝቁጸሩ መርከበኛታት ሞይቶም ወደፊት ታሪክ ያነሳቸዋል ሰማዕት ሆነዋል በርካታ በሺ የሚቆጠሩ መርከበኞች ኣብቲ እዋን ብዘይካቶም ቆምቲ ኣባላት ሓይሊ ባሕሪ እዚ ሰሜን ኣብ መዓልቲ ሓይሊ ባሕርን መመረቐት ሓደስቲ መኮንናትን ንምስትታፍን ንምዝነጋዕን ብዙሓት ላዕለዎትን ማእከሎትን ኣዘዝቲ ሰራዊት ደርግ ካብ ኣዲስ ኣበባን ኣስመራን ኣብ ምጽዋዕ ስለ ዝነበሩ ግዳይ ሞትን ምምራኽን ኮይኖም እዚ ድማ ንቁፅሪ ሞትን መቁሰልትን ምምራኽን ኣባላት ሓይሊ ባሕሪ ኢትዮጵያ ዝያዳ ኣበሪኽዎን ብዓብዩ ድማ ንስዕለት ዳሪግዎምን ከእንግዲህ ወዲህ ኢትዮጵያ ባህር ኃይል ድሕሪ ሕጂ ኢትዮጵያ ሓይሊ ባሕሪ ክህልዋ ይኽእል ዶ ንዝብል ንምምላስ ሓንቲ ሃገር ሓይሊ ባሕሪ ንክህልዋ ግድን ወደብ የድልያ እቲ ወደብ ድማ ሕጂ ኣብ ኢድ ህዝባዊ ግንባር ኣትዩ ዘሎ ወደብ እንተዘይሃልዩ ኢትዮጵያ ሓይሊ ባሕሪ ኣለዋ ንኽትብል ኣየድፍርን እዩ ኢትዮጵያ ባህር ኃይል አላት ለማለት አያስደፍርም ኣዘዝቲ ሰራዊት ደርግ ኣብ ስርሒት ፈንቅል ኣብ ሓፂር እዋን ዝወረዶም ሙሉእ ስዕረት ዝተፈላለየ መብርህን ምክንያታትን እዮም ዝህብሉ በእኛ ሰራዊት በኩል በውጊያው መራዘም ተገቢ የሆነና ብቃት ያለው ስልጠና ያልተሰጠው ኃይል መሰባ ሰራዊትና ብሰንኪ ምንዋሕ ኩናት
ግቡእ ብቕዓት ዘለዎ ታዕሊም ስለ ዘይተዋህቦ ከምኡውን ንውትድርናን ንውግእን ዝመፁ ተገዲዶም እምበር ብድሌቶም ስለ ዘይኮኑ ንውግእ ዘለዎም ብቕዓት ሙሉእ ዘይምዃኑ ወገን ሓይልታት ህዝባዊ ግንባር ንውግእ ብዝገብርዎ ልምምድ ውህደት ብዘለዎም ክእለትን ብቕዓትን ዝተዋህቦም መደብ ናብ ዕላምኡ ንምብጻሕ ብዘለዎም ቁርብነትን ድሌትን ትግባርን ሰራዊትና ክሰዓር ክኢሉ ትሬኒንግ የተደረገው ቅንብርና አጠቃላይ ውጊያ ችሎታና ብቃት ለግዳጅ አፈጻጸም ያላቸው ፍላጎት ተጨምሮ የሰራዊት በዚህ ውጊያ ሊሸነፍ ችሏል። በዚህ ግንባር የኛ ሰራዊት እንዴት ሊሸነፍ ቻለ ወይም ታጋዮቹ እንዴት ሊያሸንፉ ቻሉ የሚለው ጥያቄ ነው ዋና ሁላችንም የሚያነጋግረን። እኔ ከላይ እንደገለጽኩት ምንም እንኳን በዘመቻ ወይም በውጊያ ላይ የመጀመሪያ ጊዜ ቢሆንም ኣብዚ ግንባር ሰራዊትና ብኸመይ ተሳዒሩ ተጋደልቲ ኸ ስለምንታይም ክስዕሩ ክኢሎም ዝብል እዩ እቲ ቀንዲ ሕቶ። ቀዳማይ ሰራዊትና ኣብ መከላኸሊ መስመር ክገብሮ ዝግብኦ ብልክዕ ዘይምፍጻሙ፣ ካልኣይ ቀንድን ድማ ተጋደልቲ ፈለማ ንምእዘዚ ቦታ ኮማንድ ፖስት ድሕሪ ምህራሞም ትሕጂ ሓይልና ኣብ ዘይግዚኡ ምምፁ፣ ሳልሳይ ኣብዚ ውግእ ኣሎ ተባሂሉ ከይተገመተ ካብ ትፅቢት ወጻኢ ኸንደበት ምዃኑ፣ እቲ ውግእ ድማ ነጻጺልካ ብምንባሩን ኣብ መወዳእታ ድማ ሕንፍሽፍሽ ስለ ዝኣተወናን ሻዕብያ ድማ ቅልጡፍ ምንቅስቓስን ልዑል ሞራልን ዘለዎም ብምዃኖም ክንግንዘብ ክኢልና። በተለይም ይህ ውጊያ አለ ተብሎ ሳይገመት ሰርፕራይዝ መሆኑን ሁላችንም ነው ሰርፕራይዝ ያደረገን እና ከዛም በኋላ በአጠቃላይ ውጊያው በተናጠል የተፈጸመ መሆኑ ነው እና በመጨረሻም ዲስኦርጋናይዝድ በመሆናችን የተዋጊው ሰራዊት በተለይም ሻዕቢያ በእውነቱ ፈጣን ተነቃናቂ ልብ ሙሉ እና ሞራላቸው በጣም ከፍተኛ መሆኑን በእውነቱ ለመገንዘብ ሁላችንም ችለናል። እዞም ኣዘዝቲ ከምቲ ብማዕዶ ወንበዴ ሽፍታ እናበሉ ንተጋዳላይ ህዝባዊ ግንባር ዘቆናጽቦ ዘይኮነስ ኣብቲ ኩናት ብዘጋጠሞምን ብዝረኣይዎን ዲሲፕሊኑ፣ ተወፋይነቱ፣ ውህደቱን ብቕዓት መራሕቲ ኩናትን ሰራዊትን ብግብሪ ምስ ኣርኣዮም ከኣምንሉን ሓቀኛ ገምጋሞም ክህብሉን ተገዲዶም እዮም። ንተራን ብልጫን ውልዶ ሓይሊ ባሕሪ ህዝባዊ ግንባር ዕጥቁን ከምኡውን ካልእ ኩነታቱ ገምጋሞም ሂቦምሉ ኣለዉ። በህዝባዊ ግንባር በኩል ያየሁት እድገት ብኖር ቅድም የጠቀስኳቸው ወታደራዊ ብወገን ህዝባዊ ግንባር ዝረኣኽቦ ዕብየት ተነይሩ ንወታደራዊ ሕግን ስርዓትን ዝትግብሩ እዮም። ንዕጥቂ ብዝምልከት ቀደም ዝነበሮምን ሕጂ ዘለዎምን ሰማይን ምድርን እዩ። ካብ ሞርታር ሎሚ ወነንቲ ቢኤም 21 130 ኮይኖም ኣለዉ። ቀደም ሲል የነበረውና አሁን ያለውን በምናወዳድርበት ጊዜ ሰማይና ምድር ነው። ማለትም ከሞርተር ዛሬ ቢኤም 21 የተደረሰበትና እነ 130 ያሉት ሰራዊት ሆኖ ነው። ህዝባዊ ግንባር የ70 ዓመተ ምህረቱን አይነት ሳይሆን በአሁኑ ጊዜ ህዝባዊ ግንባር ከምቲ ናይ 1977 ዘይኮነስ ኣብዚ ሕጂ እዋን ብዝረቐቐን ብዝተደራረበን ኩነታት ዕብየት ኣርእዩ ኣሎ። ኣብ ዝተፈላለዩ ውግኣት ብዝረኸቦ ዓወት ዝተዓጥቆም ዘመናውያን ኣፅዋር ሓደ ንሓደ ኮይና ክበሃል ይከኣል። እቲ ፍልሊና ሓይሊ ኣየር ዘይምህላዎም እዩ። ንመሪሕነትን ስልትን ኣዘዝቲ ሰራዊት ህዝባዊ ግንባርን ደርግን ከወዳድሩን ከለዉ ድማ ህዝባዊ ግንባር የበላይ መምሪያ ያለው ኣብ ላዕለዎት መራሕቲ ህዝባዊ ግንባር ዘሎ ናይ ስልቲ ብስለት ምስናትና ከነጻጽሮ ከለኹ ብሓቂ ዝተመጣጠነ ኮይኑ ይረኸብክዎን። ብዙሓት ካብዞም ኣብ ስርሒት ፈንቅል ዝተማረኹ ላዕለዎት ኣዘዝቲ ሰራዊት ደርግ ኣብቲ ኣብ 1977 ህዝባዊ ግንባር ባፅዕ ንምሕራር ኣብ ዘካየዱ ፈተነ በአካል ዝነበሩ ሕጂ ድማ ዳግማይ ኣብ ስርሒት ፈንቅል ዝተሳተፉ ስለ ዝኾኑ ንናይ ክልቲኡ እዋን ግጥማት በመንጻር ገልጽዎን ከለዉ በዚያን ጊዜ በትክክል የህዝባዊ ግንባር ጦርነቱ ምንም እንኳን በክላሽንና በሞርታር ቢዋጋም
ለስምንት ወር ያህል ምጽዋን ባህር ኃይል መደብንና እንዲሁም ምጽዋ ከተማን በቁጥጥር ስር አድርጎ ነበር። በዚያን ጊዜ ኣብቲ እዋን ወላኳ ህዝባዊ ግንባር ብካላሽንን ሞርታርን ተተዋገ ንምጽዋዕን መደበር ሓይሊ ባሕርን ተኣዋርሕ ኣብ ቁጥጥሩ እትይዎ ነይሩ። ሽዑ ህዝባዊ ግንባር ዓጢርዎ ዝነበረ መሳርሒታት ወይ ዕጥቂ ኣዝዩ ውሕድ ነይሩ። ብወገን መንግስቲ ኢትዮጵያ ግን ዘመናዊ ዕጥቅን ሓያል ሓይሊ ባሕርን ስለ ዝነበሮ ንሸሞንተ ኣዋርሕ ኣከላኸል ክኢሉ። ድሕሪ 8 ኣዋርሕ ካብ ዓሰብ ተደራቢ ሓይሊ መጺኡ ኣብ ዳህላክ ምስ ዓረፈ ጸረ መጥቃዕቲ ስለ ዝተወስደ ህዝባዊ ግንባር ነቲ ቦታ ገዲፍዎ። አረፈ በኋላ እንደገና መልሶ ማጥቃት አድርጎ ህዝባዊ ግንባር አርነት ቦታውን ሊለቅ ችሏል። نيرم عراي إذا حصار كنا جاتا مار بعد الأوادر من حجراتنا نحن بقى ከምዚ ዝግለጽ ዘሎ ብ1977 ህዝባዊ ግንባር ብትሑት ዓቕሙ ንዝሰፍሐ ክፋል ከተማ ምጽዋዕ ተቆጻጺሩ ኣብቲ ሓዊ ዝኾነ ክሊማ ባጽዕ ን8 ኣዋርሕ ነብሱ ብጨውና ተበልዐ ኣብ ጎዳጉዲ ሰፊሩ ክከላኸል እንከሎ ስርዓት ደርግ ናብ ስልጣን ድሕሪ ምምጽኡ ብዝተኸተሎ ሓድሽ ማሕበርነታዊ ስነ ሓሳብ ካብ ምዕራባዊ ደንበ ናብ ምብራቕ ስለ ዝዘንበለ ኣብቲ እዋን ሕብረት ሶቪየት ነበርን ሰዓብታን ዕልቢ ዘይብሉን ዝተረቐቐን ዘመናዊ ኣጽዋር ኣማኽርትን ሓንጸጽትን ወተሃደራዊ ስትራቴጂ ከምኡውን ሰራዊት ብዝረኸቦ ደገፍ የካራማራ ድል በሰሜን ይደገማል፣ ዓወት ካራማራ ኣብ ሰሜን ክድገሚ ብዝብል ጭርሖ ብማይት ኣሽሓት ሰራዊት ኣኽቲቱ ግብረ ሃይላት ኣሰሊፉ ካብ ኦም ሓጀር ክሳብ ምጽዋዕ ብኹሉ ዶባት ኤርትራ መጠነ ሰፊሕ ወራር ስለ ዘበገሰ ህዝባዊ ግንባር ካብ ኩሉ ሓራውፅዎ ዝነበረ መሬት ገዲፉ ንሳሕል ከዝልቕ ተገዲዱ። ኣዛዚ ክፍለ ሰራዊት 85 ተጋዳላይ ገረዝጌር ዓንደ ማርያም ውጭውን ንናይ 1977 መጥቃዕቲ ባጽዕ ምስርሒት ፈንቅል ኣወዳዲሩ ኣብቲ እዋን ሒዝናዮ ዝወፈርና ኣጽዋር ምኾስ ሒዝና ወፊርና ክበሃል ይከኣል ክብል ይገሊጽዎ። ኣብ ናይ 77 ወፍርና ክትሪኦ ከለኻ ኣብ ናይ ሎሚ ወፍርና ክትሪኦ ከለኻ ሰማይ ምድርን ፍልልይ ዘለዎ ክግለጽ እንከሎ ምክንያቱ ባጽዕ ምስ ሓዝናዮ ዕዳጋ ብምልእታ ንውሽጢ ባጽዕ ኣብ ንግስግሰሉ ነገርና እዋን ጸላኢ ዘይበሃል ታንክታትን ዘይበሃል ከበድቲ ኣጽዋርን ገይሩ ንሸሞንተ ወር ዝኣክል ዓጊትና ብሕልዩና ሓይሊ ኣብጂፉ ንዓና ካብ ሙሉእ ሒዝና ንበርና ቦታታት ንሳሓል ወታደራዊ ስትራቴጂ ንዝላእ ከም ዝነብር ገይርና እዩ። ኣብቲ እዋን ሒዝና ዝወፈርና ኣጽዋር እንተዳ ክንዛረብ ኮይና መኾስ ሒዝና ወፊርና ይክበሃል ዝከኣል። ሎሚ ግን ግንባራቱ ደምሲስናስ በቲ ናቱ ኣብ ግንባራት ዝረኸብናዮ ንባጽዕ ኣብ ውሽጦም ካብዓል 3 መዓልቲ ዘይንቋፀረልና ምክንያት ዋል ሓንቲ ከም ዘይብልናስ ኣረጋጊፅና እዚ ከዓ ብመሰረት ከም በቲ ዘረጋገፅና ኢኻ በቲ ስራሕ ክፍጸም ስርዓት ደርግ ኣብ ኣውራጃ ሰምሃር ነበረን ምጽዋዕን ዝተጎናጸፎ ምሉእ ስዕረት ኣይተዋሕጠሉን። ባጽዕ ንምምላስ ኣብ ግንባር ጊንዳዕ ዘካየዶ ደማዊ ኩናት ብጽንዓት ህዝባዊ ሰራዊት ፋይዳ ይትረኽቦን። ደርግ ነቲ ኣብ ባይታ ክረኽቦ ዘይከኣለ ዓወት ኣብ ልዕሊ ትካላትን ህዝብን ብዘይንሕስያ ብነፈርቲ ሕነኽ ፈድዩ ተራእዩ። በዚህ በምጽዋ ጦርነት ላይ ጦርነቱ ተስፋ እንደሌለው ባየ ጊዜ የኢትዮጵያ መንግስት በአየር ኃይል አማካኝነት አንዳንድ ስትራቴጂካዊ የሆኑትንና ኣብዚ ኩናት ሓይሊ ኣየር ፈለማ ወተሃደር ዕላማታት ከም ዝደብደበ ብዓይነ ርኤ። ድሕሪኡ ግን ንወተሃደራውን ህዝባውን ኣገልግሎት ይህቡ እዮም ዝተባህሉ ትካላት ይደብዲቡ ችለናል። ከነኚህ ውስጥም ከተደበደቡ ስፍራዎች የሲሚንቶ ፋብሪካ፣ የሞቢል እቲ ኩናት ተስፋ ከም ዘይብሉ ምስ ፈለጠ መንግስቲ ኢትዮጵያ ብመንገዲ ሓይሊ ኣየር ሓደ ኣገደስቲ ዝኾኑ ኣብ ኢት ህዝባዊ ግንባር ከይኣቱ
دبداب كم زكايده أفورتوب زنبرنا لجزي خنعزب كيلنا كابتوم سدبدبو فابريكا سمينتو موبيل ديبو أجيب كبون أبو دب زنبره نهيرة ديت مخزن ندادي كدبدب بعيننا خمس الآن كالمسكر نقل በምጽዋ ውጊያ የኢትዮጵያ አየር ኃይል ያተኮረባቸው ቦታዎች በመጀመሪያ ወታደራዊ ትጥቅ የነበረበትም ይህም ማለት أوجه مصوا حيل أير إثيوبيا زتكرر لهم بوتاتات تتكوستز نبرو مخزن ندادي استخمر أخلي دبداب كفتم أبقدم كله تعذيبه أبزوان سلامة وهزب خمسة قد إيز قمت مغنياتو أبكبابو ودب تأكيب الزنبرة تتكواسي مستدبدبه أبل على هزبي قد أتكم زور قمت هالني بمولو بني قمت بزوبوت علي إهن دبدبا أدرقوال بزي ما قاتامي بونت سلامة حزب عند تقدانو مقامتاو متحز ودباويت كتما متوع نسر عالدرق بحافشا نتكالاي أبيتاوي السراويت تباهيدو أبي إرتراع عسكيروز نبرس سراويت درق دما بفلاي بقولور أوز حنقان نسعرتو زكالات أفن استراتيجيوي أقداس نت نبرو سرحيتيو ببوليتيكانا بإيكونومي منغسلاي ليادرسو يا ميشلون هونيتا بتملكته أبوليتيكان قطبان كسعو نزغ الكونتات مسنري أبس مراز ركب سراويت بزودة بزيوز تكم زودب أبي إرتان زكاة زلو كينات وساني ترازر لوي هنا بمورال ما ننيون مرداتا نادقا في جنج بتنبرو بزجو ودب نبر يه ودب بدقل على بيترا لالو وجا ميزان وساني التي على بوتانو يمزوا اسمرا منقدنا يمزوا ودب بقوت الترسر موال معصاو مسمر مسوا عسمرا مالت نكالاي أبيتاو سراويت معصاو مسمر عدكن كال مسارحيتات وقن سلازقوني نتسراويت كبيت تسعنو كسعبو الليو بمهمو يزي مسمر مزقات بغولتنيا بيتاي سرايت لاي كفتنيا يوانا جانانا تسعنون ياسكتلال سرحيت فنقل أب سراويت إثيوبيا بحرفشا أب حيل بحر دما بفلاي زوردو سعرت أبالات حيل بحر إثيوبيا نتكون النت أب كندم قبال حيل بحر إثيوبيا أب قيح بحري أزيو حيالن أقداسن حيل خمز نبرين نفسهم أمينهم نتبنا أشتوس تسن عفت أنا جلابو عاتقو في تفيد قاتي مسعر مولد حيل بحر هزباو كمبارا بكم دم أمان بخالوت حيالان كم تسعر مسيلهم نزيف الاتكدنا قروز قبرو مسلينات زقرميو بحرال اندفرس سيدرك إثيوبيا بمسراق أفريقيا حيل بحري إثيوبيا خفرسن كله إثيوبيا عمبراق أفريقيا دلدل حيلي خلات مراخب سلطنة عمسب كبابيو عف كي تبررات نعز حلو السراويت زلوها هاجر سلز نبرت بشرحي حيل بحري كفرس أفدق بحرا خدسن زقبرو أن أفريقيا نمكوز صار زدليو ناوصا حيلتات ألو يادرقو يوجع أكالات ألو كم زقلت وزر لو اتعرموشش حيل بحري إثيوبيا تسعره بناي وصا حيلتات ديكونس اتحقي بغلصم هزبي إرتران دم جغانو دقونيو أبال مأكلاي شماقل هزباو قنبارن أزازي حيل بحري هزباوي قنبارن تقاتلاي حمد أحمد كاريكاري أبشحن شعات ميتن تسعن دحر سرحيت فنكل نعقن بقعة حيل بحر إثيوبيا ملكتو ذهبو قمقم تتكس حيل بحر إثيوبيا كال يكون كان ممثال كلتالو أبالاتو ناب يونيفرسيتي سدد مسعب بيتنا عالمنا كبابينا حيلتات بحري متأطر عديمو حدا يرأيو لي مقسقاس يقبر نحنا قن علمال لنا بحرينا تنايو لك قيه بحرس لزقنا نبهري بحرنا لمستيرات دسيتاتنا لعل صلائي نفلطو إلو نيرو كاتسيدو تقاتلاي حمد كاريكاري كلت زي كألو نقرات اللو أبتزل على عامو زركب زنبر حيل بحر إثيوبيا نباس عخم كزيك عليه دحر حجي المعيفة نخقبر مالت زبتيو قال أي فتن انت فتنة نحنا ندحريت كل ملس مالت زبتيو ولنا صحفي زباو قنبار تقادلاي إساس أفوركي ناقداس نسر حيت فنقل بحفشا قبل على حيل بحر إثيوبيا زور رعن ودما بفلاي ملكتو المسيحية ساقم كتسخلت قصر 14 شعات 209 ذهب وحبريتا أب تاريخ حرنتا وقالسنا كساب حجي زكايدنا يموقات اتزرع عليه السفح استراتيجيوي أقداس نبرو سرحيتيو كبهالي قال أب سرحيت فنقل لابل على سلا أزور دك سارة الحرم زنزار
كابت استغسكو 35,000 زقمت نعقم سب كسارقو حد كابت زعابي كم كندي علامة نايت سرحيت ونزنبري نايت سلقا حيل بحري إيو كماك أو ما بكل تستغفليو سميناو إزن توباو إزن زبزح ناي سبن كيلان عقمو أبات سعيوت أكيب تسانيحو أقات أمم مستكوينات ناي مكونات ممر أبعاد سلزنبري كابي بوتو زموتسون حيل بحر سبا سلطان أبتي أقات أمم سلزنبرو أبتي استفدت أمم السرحيت بقمقام كاب كلت تسيسو كساب سلس سربع زخورني حيل بحري ناي سبن كيلان عقمو تدمسيسو قتلون مرخون كوينو وقال نبرت اتنك اندي ادمعتك بهالا زخلا مرخبون ناي تخص جلابون عانينن تدمسي سنينين بأتابع زغوت صرا مرخب كناتين عمليتن كاب كله بأقداس نزمتكا اتتكاليو نمستنكر سرحيت فنقل نبلوص نتقاذلا هيسباو قنبارات سرحيتن بلكع نزقلت صول علوت أزز سراوي درق زصارر نتي علم زمسكرت له سرحيت بحصوت زي ملكعو كهبن أشنكايدو كساتفو تكوناتي كايت كم زنبرون زي فلتة وياني أبت سرحيت كم زنبرو غيرو تاريخ كزن بعد فتنة متعلقات هدسة تيلي استباهلي أبات اعتماريخي كما أسرت شعبي هادي مزبل بزع سرحيت فنقل أني حصوت تاريخ صحيف يركب بزعواتها مصحف نمكنن سراوي الدرق نبر بريغادر جنرال خايلوز قربوا لحتون مرسن إز السعبيو متولقات هدسة تيلي የሚባል አንድ መጽሐፍ ጽፈው ነበርና አይምጽዋ ሚል አይተውታል በደንብ አልባለው ዛላይ متولقات هدسة تيلي ዝባል አይምጽዋዕት ብል መጽሐፍ ጽሒፉሎ አብዲ ካያዶ አብቲ መጽሐፍ ንዓኻትኩም ዝወቅስ ነገራት አሎ ምጽዋዕ ዝተሓዘት ብጉድለት ሓለፍቲ ኻላይ አብዮታዊ ሰራዊት ይብል እዚ ከመይ ትሪኦ ማለት ነው ታደሰ ቴሌ እዛ ላይ የተጻፉት ነገሮች ቲያትር ገብቷል በቲያትር መልክ ያቀረበው ጽሁፍ ነው እንጂ ያልተደረጉት ነገሮች ነው እንደተደረገ ብዛዕባ ታደሰ ቴሌ ጽሒፎ ዘሎ ብክልተ መልክዕ ዝሪኦ ብመልክዕ ቲያትር ዘቕረበው ጽሑፍ እዩ ዘይተገብሩ ነገራት ይጽሒፉ ዘሎ ውግእ ኣይተገብረን በዓል ጥላሁን ኣይተማርኹን እብል የለኹን ጀነራል ሑሰን ኣብ ምጽዋዕ ከም ዝነበረ ገይሩ ጽሒፉሎ ጀነራል ሑሰን ንምጽዋዕ ኣይከደን كله بملكع تواصل يتصحف زلو جنرال طلعون أب أسمرا مستودوللو دكي سألو خويلو مليسو يبل جنرال طلعون كوينات مستجمرة ساعات حدا ليتي كوينات كمر رح جميرو نتا مصحف ساعة مودة أتم بباية تاز مصحف مئتي كتنببلو كله بملكع تواصل يتصحفو الشيء مصحفون مسكمة الرشاو عن ببي اندو መጽሐፉ እንዲነበብለት በቲያትር መልክ ይሄም ስለ ጦርነቱ አልተፈጸመም ሰው አልሞተም ማለት አይደለም ግን አቀራረቡ ከውሸት ጭምር ጋር የተያዘ ነው ማለት አብስተፈላላይ ዋና ኩናት ተማርኹ ወታደራት ደርግ ቀድሚ ምራኾም ኣብ ኣምሮኦም ሲኢሎም ዝመጹን ምስተማርኹ ኣባይታት ጽንሖም ሃዋውን ፍልልዩ ሰማይን ምድርን እዩ ህዝባዊ ግንባር ኣብ ታሪኹ ዝልለየሉ ኣብ ተሓዛ ምሩኻት ኩናት ዝነበሮ መርሓ እዩ لعلتن مسل دك سبات نخبرنا إن بلا زمدرا نمرخات لعل أبالاتو بكنكنن حاليوتن حزو بسلامنا نبعدهم يفان ومنبري لومي كلهم كانت زيبرنا وزحات جن نهزباو جنبارن هزبي إرتران كخحدون تمديسوم نهزبي إرترا كوكون نرئن سمعنا لنا نايت مالق علاتهم كمين بري بونات يتأبقت النبرا لعند ተዋጊ ኃይል የሚደረገው እንክብካቤ እንደዛ ይሆናል ብዬ አላሰብኩኝም ነበር እንደደረስኩኝ በጥሩ መንፈስ ሲኒየር ኦፊሰር ከፍተኛ መኮንን መሆን የተገነዘቡ ጊዜ ከፍተኛ እንክብካቤ አደረጉልኝ እስከ ዛሬዋ ዕለት ሁሉ በሐቅ ንምዝራብ ኮሙ ተጸበቁን ንሓደ ተዋጊ ኃይል ዝግበር ክንክን ከምዚ ኸውን ኢለ ኣይገመትኩን ዝገበሩ ለይ ክንክን ዘይርስዑ እዩ ልዕሊ ኩሉ ድማ ምሳና ዘለዎ ብጾት ዘርኢና ዘለዎ ፍቕሪ እዩ ደረሰብኝም ቁስል ሁሉ ላለው ሁኔታ ሁሉ የሚደረግልኝ የሰብአዊ እንክብካቤ በእውነት የማረሳው ከዚያም በላይ ደግሞ አብረውን የሚገኙት ጓዶች ለኛ የሚያሳዩት ወንድማዊ ፍቅር በእውነት እንኳንስ የተኮሰበትን ጠላት ቀርቶ በእውነት ያው መቼም በበኩሌ የሚሰማኝ ሁኔታ አለ በእውነቱ እኔ ምርኮኛ መሆኔንም ራሴም የተረተርኩ ነው ምክንያቱም ብዙ ማቃቸው كساب حجي لا بحق مروخ مخاني ناس تطراطر كيماتو ብዙሓት ዝፈልጦም ፈተው ተረኺበ ኣለኹ
بتوسخي كاب لعلي كسب تحت زلو سبات كاب تزلو مسانا يكافلو حكمنا كداون تنتدلينا بقوانو زدلينا يقبرنا يودد بعقمو كل زدلينا يقبرنا له እኔ ድርጅቱ አቅሙ የፈቀደውን ሁሉ እስካሁንም እያደረገልና እቶም ኣብ ስርሒት ፈንቅል ዝተማረኹ ንምረት ኩናት ኣብ ኤርትራ ዝፈልጡ ኣዘዝቲ ሰራዊት ደርግ ኣብ ኤርትራን ዝካየድ ዝነበረ ኩናት መፍትሒ ኢሎም ዘቕርብዎ ሓሳባት ነይሩ። እዚህ ጦርነት ላይ በእውነቱ ይህ ጦርነት በሰላም እንዲያልቅ ብዙ ጥረት ተደርጓል። ነገር ግን بحق إذا كنت بسلام كودا بزح ساعات تخايدو تهونات تكاديدو بفلاي وتصح حزبي إثيوبيا دك حرشوت انتخاباتن أبزي فلت أوبوتا متيوم درار أمورا خوينا مارلو የኢትዮጵያ ልጆች የአርሶ አደሩ ልጆች በተለይ የድሃ ልጆች በማያውቁት ቦታ መጥተው እንደዚሁ የአሞራ አራት ሆነዋል። የውጊያው መፍትሄን በሚመለከት በጠቅላላ እኔ ከነበርኩበት ጊዜ ጀምሮ 11 ዓመት ተኩል ወይም 12 ዓመት የሚጠጋ ጊዜ በጦርነት ውስጥ እንዳሳለፍኩ ገልጫለሁ። فتحنا يزيد كذا لو كنت بزملكت أنا 12 عامات أب كنت كم زحلفكو قليت أنا رأي أبز عامات كنت بزح عنوت أبقت أبان سبن دسعب شلون خناه كسب لو مز كنت زي مودون حق إني ما بجس ينتهي كم زخنن ملاحظ بيجيب يعني خفلتو تاريخ زفلتون حق إني ما بجس يكردون نزع بكسران هالكيتن زبط سحزر لو كنت بسلام كسبز فتح تاريخ أوز خونه دحر بايتات تصنيعو بسلام ومن قديك فتح كل هزبي ما يبعلوك ألسي نخكايد من الاختيام حلالف ጦርነቱ ተወግዶ ሰላማዊ በሆነ መንገድ መፍትሄ የሚያገኝበትና ትክክለኛም የሆነ ስርዓትና እውነተኛ የሆነ ዲሞክራሲ ያለበት ስርዓትን ለመመስረት እንዲቻል ህዝቡ ሙሉ ለሙሉ የራሱን ትግል እንዲያደርግ ነው የማስተላልፈው መልእክት። አሁን ለዚህ መፍትሄ ሊሆን የሚችለው مفتيحو كونو زغلو خلت نغراتيوم بهزباو ግንባር ተጀመረ ኩናት ቀጥላሎ ተخلአይ ድማ በሰላማው መንገዲ ተተኻይሉ መቀለጣፉ እንተኾነ ሰላማው መንገዲ ተስፋ ዘለዎ ይኮነን ምክንያቱ ን15 ዓመታት ምስ ደርግ ኣብ ዝነበርናሉ ናይ ደርግ ካድራቲና ነርና ወላ ኳሎሚ ኣብ ትሕቲ ህዝባው ግንባር ንሃሉ ኢላማ መንግስቲ ኢትዮጵያ ጽቢቕና ንፈልጤና ንሰላም ዝቕበል አይኮነን እንገኝም አጥብቀን ኢትዮጵያ መንግስት አላማና ቀዋለን በምንም ታሪክ በሰላም እሺ የሚል አይደለም። ረጅም ዓመታት ነው ጦርነት የተደረገው። ጦርነት በረዘመ ቁጥር ደግሞ አስከፊ ነው ልቂቱ ብዙ ዓመታት ይተኻይዱ ኩናት እንተነውሕ ድማ አሰቃቂዩ በሶማሌ ጦር በኤርትራ ዝተኻየደ ህልቂት ታሪክ ይዝምስክሮ ውግእ ሕድሕድ ይበሃል እምበር ዓበይቲ ውግኣት ዝተኻየደሉ እዩ ፖለቲካዊ ፍታሕ ዘይተዋህቦ ብዙ ሕልቂት ዝተፈጸመሉ ሰራዊት ህይወቱ ዝኸፍለሉ ግንባር እዩ ኣሸጋሪ ውግእ ዝነበረሉ ሰራዊት ድማ ዝሰልቸወን እዩ ፖለቲካዊ ፍታሕ ዘይተዋህቦ ኩናት እዩ አመወዳእታ ድማ ውድቀት አስዒቡ ስላጀበት ነው የፖለቲካ መፍትሄ ያልተሰጠው ጦርነት ነው የመጨረሻ ውድቀት አስከትሏል። የካቲት 5 ቀን ጓድ መንግስቱ ኃይለማርያም መጥተው የካቲት 5 ቀን 1974 ዓመት የተናገሩትን ደግሜ ልናገር ሓደ ካብቶም ኣብ ኤርትራ ዝነበሩ ኣዘዝቲ ሰራዊት ደርግ ነበር ኣብ ናይ ሓንቲ ብዛዕባ ኣብ ኤርትራ ዝነበረ ሓደ ክፍለ ሰራዊት ዝተጻሕፈ ታሪክ መመረቕታ መጽሓፍ ኣጋጣሚ ኣብ 1982 ቅድሚ ሻድሻይ ወራር ምጅማሩ መንግስቱ ኃይለማርያም ኣብ ውቃው እዝ ንሰራዊት ኣኪቡ ካብ ዝመደሮ ኢሉ ዘቕረቦ ነዚ ኩናት ተለቂሕናን ተመርቂሕናን ዘለና ፀንቂቕና ኢና ተዳሊና ዘለና እዚ ኩናታዊ 30 መዓልታት ዘይተወዲኡ بدحريو زهاجر كتوصو أبزيت خلع عزقت شمامية أمانوني زوجن تدافع شلو أنا نسخاتكم من السراويتن أي بحرة ترئيساتنا بريتيوبيا أكتر الونانيا أمانوين هي تورنت ككشفة إنهم أنتم هي سراويتم أي بحرين تنترساي متنور إثيوبيا أتنورم من قصته هاي لمريم زي بحرات ترئيساتنا بريتيوبيا خمزيت هلو أقدموا فلت وينرو مخنياتو تبحري وانا تاسلز نبرو انتو خواني خمت السنبيو اب كند السلام السرح كونات قصل مريسو امود اتادما تسعيرو دحريوز مصو مرحتون فتينوم نسمون تسعيروم
ቀዳምቲ ዋና ጸሓፊ ህዝባዊ ግንባር ተጋዳላ ኢሳያስ ኣፈወርቂ ሸቱ ሓርነታዊ ቃልስና ከቀላጥፍ ዝኽእል ወተሃደራዊ መደብ ሓንፂፅና ዝበሎ ዓወት ስርሒት ፈንቀል ወተሃደራዊ ዓቕሚ ሰራዊት ደርግ ኣዳኺሙ ናይ ምግባር ዓቕሙ ኣልሚስዎ በንጻሩ ህዝባዊ ሰራዊት ህዝባዊ ግንባር ኣብ ስርሒት ፈንቀልን ቅድሚኡን ኣብ ዝተኻየዱ ውግኣት ብዝማርኾም ኣጽዋር ናይ ተኽስን ዕጥቅን ዓቕሙ ኣጐልቢቱ ኣብ ውሽጢ ሓደ ዓመት ዕምሪ መግዛእቲ ኣብ ኤርትራ መኸተምታ ብምግባር ጽምኢ ናጽነት ህዝቢ ኤርትራ ኣርብዩ ኤርትራ ድማ ንሓዋሩ ናጻን ልኡላዊትን ሃገር ኮይና ኣዛዚ ክፍለ ሰራዊት 85 ተጋዳላይ ገረዝጌር ዓንደባርያም ውጩ ነቶም ኣብ ኩናት ኤርትራ ዝተሳዕሩን ብሕጂ እውን ዝፍትኑ እንተሃልዮም ምኽሩ ለጊሱሎም ሓሊፉሎም ሰላም ዓሻይ ማለት ካብቲ ዝተረጋጋሚ ክካየድ ዝፀንሐ ውግኣት ኩሉ ሳዕ የኣፅዋት ክምልክል ባህላዊ ናይ ሰብ ጉልበት ኣለኒ ባህላዊ ስለዝኾነ እቲ ተረጋጋሚ ኩናት ክካየድ ዝምህሮ ኣይመስለኒ ብሕጂ ክመሃር ከዓ ምስበት ዝተምሃረ ከዓ ባዕልና